ዝኸበርኩም ተኸታተልቲ፣ ከምዚ ትከታተልዎ ዘለኹም ሰልፊ ሽምዓ ካብ ከባቢ ሲቲ ፓርክ ንምጅማር ኣብ ምቅርራብ እዩ ዘሎ። ከምቲ ቀድም ኣቢለ ዓንተወይ ዝገለጽክዎ፣ ብርክት ዝበለ ህዝቢ፣ ንእሽተይን ዓብን፣ ቅድሚ ሰዓት፣ ቅድሚ 2 ሰዓት ኣብ ጎደና ሓርነት ብምርካብ ንዝኽሪ ሰማእታቱ ሰልፊ ሽምዓ ንምክያድ ኣብዚ ክጽበይ ጸኒሑ። ንገለ ንገለ ተሳተፍቲ ናይዚ ሰልፊ ሽምዓ እውን ክንውከሶም ክኢልና ኣለና። ሕራይ፣ መጀመርያ ከመይ ኣምሲኺ? መን ክብል? ከመይ? ጽቡቕ። ኣልማዝ እዮብ እበሃል፣ ምምሕዳር ከባቢ ማእከል ከተማ። ሕራይ፣ ኣልማዝ፣ እስከ ነዚ ሰልፊ ሽምዓ ንምባል ኣቐዲምኪ ኢኺ ዓንተወይ ናብዚ ቦታ እዚ መጺእኺ። ትርጉም ናይዚ ነካይዶ ዘለና ሰልፊ ሽምዓ ንዓና ንኤርትራውያን እንታይ መልእኽቲ እዩ ዘለዎ? ንምንታይ ኢኺ ሰልፊ ሽምዓ ንምክያድ ናብዚ ቦታ እዚ መጺእኺ? እዋእ፣ ሰልፊ ሽምዓ ንዓና እቲ ዝዓበየን ዝረዘነን በዓልና ስለ ዝኾነ፣ ውጻእ ዘየድልዮ ህዝቢ ኤርትራ ከም ትሪኦ ዘለኻ ከኣ ኩሉ ካብ ዓቢ እስካዕ ንእሽቶ፣ ሓንካስ ምርኩስ፣ ሕሙም ከይተረፈ ወጺኡ ዘሎ ስውኣትናን ነቶም ረዚን ህይወቶም ዘሕለፉ ጀጋኑ ሰማእታትና ብሓባር ከምቲ ደሞምን ዓጽሞምን ዝኸስከሱልና ተምሳሊት ሽምዓ ከኣኒ ናቱ ተምሳል ስለ ዝኾነ ሒዝና ንዕኡ ንምኽባር እየ ወጽየ። እስከ እዛ ዕለት እዚኣ እንታይ መልእኽቲ እያ ተሕልፈልና? ከምዚ ኢልኪ ንሰልፊ ሽምዓ ካብ ገዛ ወጺእኺ ከለኺ እንታይ መልእኽቲ እዩ ደሕልፈልና እዚ ዕለት እዚ? እንታይ መልእኽቲ ንዓና ንኤርትራውያን እዩ ዘለዎ እዚ ዕለት እዚ፣ እዚ ነካይዶ ዘለና ሰልፊ? እዚ ነካይዶ ዘለና ሰልፊ ብዓብዩ እቲ ነቕ ዘይብል ሰነድ ስውኣትና ገንጺልካ ዘይውዳእ ታሪኾም፣ እቲ ናቶም ሕላገት ገዲፎምልና ዘለዉ፣ ሓላፍነት ገዲፎምልና ዘለዉ፣ እታ ዘይትብቀቕ፣ እታ ዘይትምነን ህይወቶም ዘሕለፉ ጀጋኑና፣ ኩሉ ግዜ በዛ መዓልቲ እዚኣ ኸኣ ሕድርና ነተግብረላን ቃል ማሕላና ኸኣ እነሐድሰላን መዓልቲ ስለ ዝኾነት፣ ነዚ ኢና ኩላህና ወጺእና። እዚ እዩ ኸኣ ትርጉሙ። ብሓጺሩ፣ ስውኣትና ንዓናሲ ሰነድና፣ መንነትና እዮም። መግለጺ ኣልቦ ዝኾነ እቲ ናታቶም ህያብሲ፣ እታ እንኮ ህይወትካ እያ። ህይወት መተካእታ ዘይብላ እያ። ስለዚ ነዛ መዓልቲ እዚኣ ደጊምካ ደጋጊምካ እንተወጻእካ እውን ኣይስልችወካን እዩ። ስለዚ እዚ ዝኽሪ እዚ ዝኽሪ ጥራሕ ኮይኑ ንኸይተርፍ፣ ንሕና ኤርትራውያን እንታይ ኢና ክንገብር ዘለና? በዚ ዕለት እዚ እንታይ መልእኽቲ ኢና ክነሕልፍ ዘለና? እንታይ መብጽዓ ኢና ክንኣቱ ዘለና ንሰማእታትና? ንሰማእታትና መብጽዓና ንኣትወሉ፣ እታ ነቕ ዘይትብል ሰንደቕ ተውለብልብ ዘላ ኣብ ምሉእ ዓለም ኣፍ ልብና ነፊሕና፣ ባንዴራና፣ እዚ እዩ መንነትና ክንብል ዘብቅዑና ስውኣትና፣ ብዘይ ምንም ተጉላባ፣ ብዘይ ምንም ነቕ ከይበልና ሕድሮም ከነተግብር ጥራይ። እዚ ምስ ንገብር እዩ ኸኣ እታ ብልጽግትን ምዕብልትን ኤርትራ፣ ብሓድነታ ተጠሚራ እትነብር ኤርትራ ክትነብር ዘለዋ። እሞ ንሕና ነዞም ደቅና ንኣሽቱ ወለዶ ካልእ ነገር፣ ካልእ ሸተኽ በተኽ፣ ካልእ ብልጭልጭ ከየሰስዖም፣ በቲ መንግስቶምን ህዝቦምን ዝህቦም መምርሒ ንዓዶም ከበልጽጉ፣ ጉልበቶምን ሓይሎምን ኣብ ዓዶም ከፍስሱ ሓደራ ይብል። ኣነ እውን ክሳዕ ዘለኹ ኩሉ ግዜ ኣብ ተጠንቀቕን ውርሻይ ከውርስን ድልውቲ እየ። ሕራይ፣ የቐንየለይ፣ ክብረት ሃበለይ። ሕራይ።